ተቐበሉ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 14 መስከረም ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣብ ንኡስ ዞባ ተሰነይ ብመስኖን ክረምታዊ ዝናብን ዝለምዕ ሕርሻታት ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ማእከል ጥዕና ማያድ ኮሞም ክንክን ቅድሚ ሕርሲ ብ6 ሚእታዊት፣ ክታበት ህጻናት ድማ ብ2 ሚእታዊት ዓብዩ። ቢንያም ግርማይ ኣብ ካናዳ ኣብ ዝተኻየደ ውድድር ግራንድ ፕሪ ኩቤካ ካልኣይ ብምውጻእ ዓቢ ዓወት ኣመዝጊቡ። ሩስያ ከም ኣካልቲ ወተሃደራዊ ዓቕማ ንምድንፋዕ ተካይዶ ዘላ ንጥፈታት ፈተነ ክሩዝ ሚሳይል ኣካይዳ። ጀርመንን ሊትዌንያን ኣብ ምምዕባል ጽላት ምክልኻል ዘተኮረ ስምምዕ ከቲመን። ጀርመን ተኽታኺ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። ዝርዝር ዜና። ኣብ ንኡስ ዞባ ተሰነይ ብመስኖን ክረምታዊ ዝናብን ዝለምዕ ዘሎ ሕርሻታት ኣእካልን ስምስምን ኣብ ጽቡቕ ደረጃ ከም ዝርከብ ሞያውያን ሓቢሮም። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ተሰነይ ብመስኖን ክረምታዊ ዝናብን ዝለምዕ ሕርሻታት ኣብ ጽቡቕ ደረጃ ከም ዝርከብ ኣብቲ ንኡስ ዞባ ክኢላ ልምዓት ብቑሊ ኣቶ ዓንደማርያም ኣምለሶም ሓቢሩ። ሎብ ዘበን ብጠቕላላ 16,915 ሄክታር ከም ዝለምዐ፣ ካብዚ እቲ 16,744 ሄክታር መሸላ፣ 117 ሄክታር ስምስም፣ 54 ሄክታር ድማ ብልቱግ ከም ዝተዘርአ ጠቒሱ ድማ፣ መሸላን ብልቱግን ኣብ ምውላድን ምምዓጉን፣ ስምስም ከኣ ኣብ ደረጃ ምዕንባብን ዘርኢ ምስኳዕን ከም ዝበጽሐ ገሊጹ። ኣብዚ ዓመት እዚ ብክረምታዊ ዝናብ ዝእለ ምስ ፕሮጀክት ሓዊስካ ኣስታት 16,915 ሄክታር ተሓሪሱ ኣሎ። ብሰለስተ ዓይነት ኣዝርእቲ ማለት እዩ። ኣብዚ እቲ 1,685 ሄክታር ኣብ ደገፍ መስኖ ናይ ፕሮጀክት ዓሊ ግድር ክኸውን ከሎ፣ እቲ ዝተረፈ ድማ ናይ ክረምታዊ ዝናብ። ኣብ መሸላ ክንዛረብ 6.4 ሚእታዊት ዳርጋ ኣብ ደረጃ ጉስያ ኣለና። 31.8 ሚእታዊት ሓፈሻዊ እዚ፣ 31.8 ሚእታዊት ኣብ ምምዓግ ደረጃ በጺሑ ኣሎ። 61.8 ድማ ኣብ ምውላድ በጺሑ እዩ ዘሎ። ካብቲ ዝለምዐ ስፍሓት መሬት እቲ 885 ሄክታር ብመንግስቲ ኣፋንኮ፣ ዓሊ ግድርን ሕርሻ ባርካን ዝተሓርሰ፣ እቲ ልዕሊ 16,000 ሄክታር ድማ ብመሰል ተጠቃምነትን ብግዝያዊ ንግዳዊ ሕርሻን ብሓረስቶት ከም ዝለምዐ ብተወሳኺ ኣረዲኡ። ዝናብ ኣብ ግዜኡ ምጅማሩን ብጽቡቕ ዝርግሐን ዓቐንን ምቕጻሉን፣ ሓረስቶት ድማ ንጥፈታት ማሕረስ ኣብ ግዜኡ ብምክያዶም፣ ዘራእቲ ጽቡቕ ዕቤት ከም ዘመዝገበ ብምጥቃስ፣ ዛጊት ዘጋጠመ ተርእዮ ባልዕ እኳ እንተዘየለ፣ ሓረስቶት ምህርቶም ኣብ ቆፎ ክሳብ ዝኣቱ ልዑል ጥንቃቐን ምክትታልን ክገብሩ ኣተሓሳሲቡ። ኣዝዩ ጽቡቕ እዩ ዘሎ። ብፍላይ ኣብ ፕሮጀክት ዓለግድር ክሳብ ሕጂ ናይ መስኖ ምጥቃም ኣይተጠቕሙን ዘለዉ። በቲ ናይ ዝናብ ጥራሕ ምድሪ ኩሉ ማይ ደቂስዎ እዩ ዘሎ። ሕጂ ለብዘበን ምስ ካልእ ዓመታት ክረአ ከሎ ዝለዓለ ዝሓሸ ክራማት ከም ዘለና ኢና ንግምግም ማለት። ኣቶ ዓንደማርያም ኣብ መወዳእታ፣ ሓረስቶት ኣብ ኣእካል ዘሎ ኣተኩሮኦም ኣብ መጻኢ ምስ ናይ ቅብኣ ኣዝርእቲ እናዛነቑ ዝያዳ ክረብሑ ተማሕጺኑ። የቐንየልና ዳናይት። ናብ ካልእ ዜና ምስ ንሰግር፣ ጨንፈር ትምህርቲ ዞባ ማእከል ዓቕሚ ኣባላቱ ብምብራኽ ብቕዓት ዝወሃብ ትምህርትን ውጽኢት ተምሃሮን ኣብ ሃገራዊ መርመራታት ክብ ንምባል 80 ሚእታዊት ደቂ ኣንስትዮ ዝርከብኦም 760 መምህራን ስልጠና ወዲቦም። እቲ ኣብ ከተማ ኣስመራ ናይ ካልኣይ ደረጃ ኣብያተ ትምህርቲ ቀይሕ ባሕሪ፣ ባርካን ደነንን ዝተዋህበ ናይ 10 መዓልታት ስልጠና ብቐንዱ ኣብ ሜላታት ኣመሃህራ ዓውደ ትምህርቲ ሕሳብ ማለት ቁጽሪ ዘተኮረ እዩ። ኣብቲ ጨንፈር ሓላፊ መጽናዕቲ ውጥንን ስልጠናን መምህር ማቴዎስ ስብሓት ለኣብ ንኤሪና ብዝሃቦ ሓበሬታ፣ ሰልጠንቲ ናይ መባእታ መምህራን ምዃኖም ብምሕባር፣ እቲ ስልጠና ኣገባብ ኣመሃህራ ቁጽሪ ብምምሕያሽን ብምምዕባልን ተምሃሮ ብቐሊሉ ዝርድእሉ ሜላታት ንምዝውታር ምስ ናይ ስራሕ መሻርኽቲ ዋዕላ ብምክያድ ዝተወጠነ ምዃኑ ገሊጹ። መምህር ማቴዎስ ኣስዒቡ፣ ኣብ ዝሓለፈ ዓመታት ኣብ ሃገራዊ መልቀቒ ፈተናታት ሻምናይን 12 ክፍልን ኣብ ቁጽሪ ዝነበረ ውጽኢት ድኹም ምንባሩ ጠቒሱ፣ ኣብ መጻኢ እውን ኣገባባት ኣመሃህራ ቋንቋ እንግሊዝኛን ቋንቋ ኣደን ኣብ ቅድመ ትምህርቲ ዘተኮረ ተመሳሳሊ ስልጠና ንምውዳብ መደብ ከም ዘሎ ብምብራህ፣ ሰልጠንቲ ንዝተገበረሎም ሓገዝ ተገንዚቦም ኣብ ባይታ ክሰርሕሉ ኣተሓሳሲቡ። ሰልጠንቲ ብወገኖም፣ እቲ ስልጠና ኣዝዩ ሓጋዚ ምዃኑ ብምሕባር፣ ዘሎ ድኻማት ንምፍዋስ ዝከኣሎም ከም ዝጽዕሩ ኣረጋጊጾም። ኣብ ማእከል ጥዕና ማይ ኣድከሞም፣ ክንክን ቅድሚ ሕርሲ ብ6 ሚእታዊት፣ ኣገልግሎት ክታበት ህጻናት ድማ ብ2 ሚእታዊት ዓብዩ። ሓላፊ እታ ማእከል ጥዕና ነርስ ሱሌማን ሑሴን ኣብ ዝሃቦ ሓበሬታ፣ ኣብ ዝሓለፈ ወርሒ ሓምለ 2024 ካብ መደበር ጥዕና ናብ ማእከል ክንክንን ኣደን ህጻንን ዓብያ ኣብ ንጡፍ ስራሕ እትርከብ ማእከል ጥዕና ማይ ኣድከሞም፣ ኣብ ምብራኽ ጥዕናዊ ንቕሓት ከምኡውን ምክልኻል ተመሓላለፍትን ዘይተመሓላለፍትን ሕማማት ዝምስገን ኣበርክቶ ትገብር ከም ዘላ ገሊጾም። ኣዴታት ተገልገልቲ ብግደአን ንዝረኸብኦ ዘለዋ ኣገልግሎት ጥዕንአንን ጥዕና ዕሸላተንን ተሓልዩ ውሑስ ህይወት ይመርሓ ምህላወን ብምጥቃስ፣ ሳላቲ ብሰብ ሞያ ጥዕና ዝወሃበን ኣስተምህሮታት ኣፍልጦአን እናሰፍሐ ዝገብርኦ ምክትታል ድማ እናበረኸ ከም ዝመጸ ኣረዲአን። ማእከል ጥዕና ማይ ኣድከሞም ክታበት ኣደን ህጻንን፣ ክንክን ቅድሚ ሕርሲ፣ ላቦራቶሪ፣ ክታበት ህጻናት፣ ወለንታዊ መርመራ ከምኡውን ምኽርን ማዕዳን ዘጠቓልል ኣገልግሎታትን ጥዕናዊ ኣስተምህሮታትን ትህብ። ኣብ ንኡስ ዞባ ዓዲ ቀይሕ ተርእዮ ሕማማት ዓሶ ንምክልኻል፣ ጽሬት ኣከባቢ ክዝውተር ከምኡውን ጣንጡ ክራብሓሉ ዝኽእላ ጎዳጉድን ዕቋር ማይን ክድፈን ኣወሃዲ መደብ ህዝባዊ ጥዕና መንእሰይ ኮኾብ ተስፋይ ጸዊዑ። ሕማም ዓሶ ንምጥፋእ ብዝተኻየደ ጻዕርን ውጽኢቱን፣ ንኡስ ዞባ ዓዲ ቀይሕ ብደረጃ ዞባ ደቡብ ብኣብነት ካብ ዝጥቀሳ ንኡስ ዞባታት ከም ዝኾነት ብምጥቃስ፣ ኣብ ሆስፒታላት ካብ ዝሕከሙ ሕሙማት ዓሶ እቶም 70 ሚእታዊት ካብ ካልኦት ንኡሳት ዞባታት ዝመጹ ምዃኖም ኣብሪሁ። ከም ኣካል ናይቲ ምክልኻል ንጥፈታት፣ ኣብ መጀመርታ ኣዋርሕ ናይዚ ዓመት እዚ፣ ኣብ 21 ምምሕዳራት ከባቢ ኣስታት 29,000 ናሙስያ ከም እተዓደለ ዝገለጸ መንእሰይ ኮኾብ፣ ኣፍልጦ ሕብረተሰብ ኣብ ምክልኻል ሕማም ዓሶ ክብ ንምባል ድማ፣ ኣብ ከተማን ገጠራትን ቀጻሊ ጎስጓሳት ከም ዝካየድ ሓቢሩ። ኣብ መወዳእታ፣ ክሳብ 2026 ተርእዮ ሕማም ዓሶ ብ80 ሚእታዊት ንምጉዳልን ብኡ ዝስዕብ መጠን ሞት ናብ ዜሮ ንምውራድን ዝካየድ ዘሎ ስራሕ ንኽሰምር፣ ህዝቢ ምስ ሞያውያን ጥዕና ተወሃሂዱ ክሰርሕ፣ ምልክታት ዓሶ ዝተራእዮ ድማ ተቐላጢፉ ናብ ትካል ጥዕና ክኸይድ ተማሕጺኑ። ኣባል ቤልጂማዊት ክለብ ኢንተርማርሼ ዋንቲ ኤርትራዊ ቢንያም ግርማይ ትማሊ ኣብ ካናዳ ኣብ ዝተኻየደ መበል 13 ውድድር ግራን ፕሪ ኲቤካ ካልኣይ ብምውጻእ ዓቢ ዓወት ኣመዝጊቡ። ኣብዚ 201.6 ኪሎ ሜተር ዝሸፈነ ናይ ሓደ መዓልቲ ውድድር፣ ቢንያም ካብቲ ቀዳማይ ዝወጸ ኣውስትራልያዊ ኣባል ክለብ ጃይኮ ኣልዑላ ዝኾነ ማይክል ማቴዎስ ግዜ ከይከሰረ ንውድድሩ ብ4 ሰዓት 45 ደቂቕን 36 ካልኢትን ብምዝዛም እዩ ነዚ ዓወት እዚ በቒዑ። ተዓዋቲ ብጫ ማልያ ቱር ዲ ፍራንስ 2024 ዝኾነ ኣባል ክለብ UAE ስሎቬንያዊ ታጅ ፖጋቻር ሻውዓይ፣ ኣባል ክለብ ጃይኮ ኣልዑላ ሲሞን የትስ ድማ መበል 54 ብምዃን ውድድሮም ዛዚሞም። ኣብዚ ውድድር ካብ ዝተሳተፉ 168 ተቐዳደምቲ፣ እቶም 37 ከም ዘይዛዘሙ መርበብ ሓበሬታ ፕሮ ሳይክሊንግ ስታተስ ኣፍሊጡ። ተዓዋቲ ቀጠልያ ማልያ ቱር ዲ ፍራንስ 2024 ዝኾነ ቢንያም ግርማይ፣ ጽባሕ ሰንበት 15 መስከረም ኣብ ካናዳ ኣብ ዝቃናዕ ውድድር ግራን ፕሪ ሞንትሪያል ክሳተፍ ምዃኑ እውን ተፈሊጡ ኣሎ። ዝስዕብ ዜናታት ወጻኢ ዝኸበርኩም ተዓዘብትና፣ ደጊመ ንምክትታልኩም ብኽብሪ ይዕድም። ዜና ወጻኢ ሩስያ። ሩስያ ከም ኣካልቲ ወተሃደራዊ ዓቕማ ንምንፋዕ ተካይዶ ዘላ ንጥፈታት፣ ትማሊ 13 መስከረም ፈተነ ክሩዝ ሚሳይል ኣካይዳ። እቲ ዘመናዊ ኣጽዋር ካብ 180 ክሳብ 200 ኪሎ ሜትር ንዝርሕቕ ዒላማ ብልክዕ ከም ዝወቅዕ ሚኒስትሪ ምክልኻል ሩስያ ኣፍሊጡ ኣሎ። በዚ ድማ እቲ ሚሳይል ኣብ ምድንፋዕ ዓቕሚ ምክልኻል ሃገሩ እወታዊ ተራ ከም ዝህልዎ እቲ ሚኒስትሪ ወሲኹ ኣረዲኡ። ሩስያ ወተሃደራዊ ዓቕማ ንምምዕባል፣ ግዳማዊ ተጻብኦታት ንምምካት ኣቐዲማ ልዕሊ ፍጥነት ድምጺ ዝውንጨፍ ዝርከቦ ሚሳይላት ናብ መሳርዕ ምክልኻላ ከም ዝጸንበረ ዝዝከር እዩ። ምንቅስቓስ ኪዳን ሰሜን ኣትላንቲክ ኔቶ፣ ብቐንዱ ከኣ ናይ ኣሜሪካ ዘሻቕላ ሩስያ፣ ኣቐዲማ ኣብ ጎረቤታ ቤላሩስ ኒውክሌሳዊ ኣጽዋር ከም ዘጻወደት እውን ጸብጻባት የረድኡ። ጀርመንን ሊትዌንያን ኣብ ምዕባል ጽላት ምክልኻል ዘተኮረ ስምምዕ ብ13 መስከረም ከቲመን። ብመሰረት እቲ ስምምዕ፣ ጀርመን ኣብታ ጎረቤት ሩስያ ዝኾነት ሊትዌንያ 4,000 ሰራዊት ከተዋፍር ምዃና ተፈሊጡ ኣሎ። ከም ኣካልቲ ክሳብ 2027 ዝትግበር መደብ፣ ጀርመን ኣብ ቀረባ መጻኢ ኣብ ሊትዌንያ ወተሃደራዊ መዓስከራ ክትድኩን ምዃና ገሊጻ ኣላ። እቲ ወተሃደራዊ ስምምዕ ኣካል ናይቲ ኔቶ ዘካይዶ ዘሎ ኣንጻራ ዝቐንዐ ዘመተ ምዃኑ እትገልጽ ሩስያ፣ ብትሪ ከም እትቃወሞን ምዕባለታቱ ብቐረባ ከም እትከታተሎን ሓቢራ ኣላ። ሩስያ ጎረቤታ ዝኾነት ሃገራት ኣብ መሬተን ወተሃደራዊ መዓስከራት ካልኦት ሃገራት ክትድኩን ምስ ዘፍቀዳ፣ ተሪር መልሰ ግብሪ ከም እትህበሉ ከተጠንቅቕ ጸኒሓ ኣላ። ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ዘካየዶ ዘሎ ምስፍሕፋሕ ነቲ ዞባ ኣብ ጸጥታውን ወተሃደራውን ቅልውላው ይሸሞ ከም ዘሎ ናይ ቀረባ ተዓዘብቲ ይጠቕሱ። ጀርመን ተኽታኹ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። ቻይና ነዚ ዝገለጸት ብ13 መስከረም ክልተ መራኽብ ጀርመን ብማያት ደሴት ታይዋን ድሕሪ ምሕላፈን እዩ። ነቲ ስጉምቲ ብትሪ ዝኾነነ ሚኒስትሪ ጉዳያት ወጻኢ ቻይና፣ ዲፕሎማስያዊ ዝምድናታት ክልቲአን ሃገራት ኣብ ሓደጋ ዘእቱ ምዃኑ ወቒሱ ኣሎ። እቲ ምንቅስቓስ ሉዓላውነትን ግዝኣታዊ ሓድነትን ሃገሩ ዝጥሕስ ምዃኑ ብምሕባር ድማ፣ ጀርመን ንፖሊሲ ሓንቲ ቻይና ከተኽብር ጸዊዑ። ኣሜሪካን ገለ መሻርክቲ ሃገራትን ኣብ ደሴት ታይዋን ዝገብርኦ ዘለዋ ምትእትታዋት ንጸጥታ ናይቲ ከባቢ ምስ ቻይና ዝጸንሐን ዝምድናታትን ኣብ ሓደጋ የእትዎ ከም ዘሎ ጸብጻባት ይሕብሩ። ወተሃደራዊ ቤት ፍርዲ ዲሞክራሲያዊት ሪፓብሊክ ኮንጎ ቅድሚ ኣርባዕተ ኣዋርሕ ኣብ ዝተኻየደ ዝፈሸለ ፈተነ ዕልዋ ኢድ ከም ዝነበሮም ዝኸሰሶም ወጻእተኛታት ዝርከብዎም 37 ገበነኛታት ብሞት ክቕጽዑ ወሲኖም። 31 ካብቶም ገበነኛታት ዜጋታት ኮንጎ ከም ዝኾኑ ክኾኑ ከለዉ፣ ሰለስተ ኣሜሪካውያን፣ ሓደ ብሪጣንያዊ፣ ሓደ ካናዳውን ሓደ ቤልጂማዊ ምዃኑ እውን እቲ ቤት ፍርዲ ኣፍሊጡ ኣሎ። እቶም ወጻእተኛታት ነዚ ዕልዋ ኣብ ምክያድ ከም እተሓባበሩን ከም ዝወደቡን እዩ መንግስቲ ኮንጎ ሓቢሮም። እቲ ብ19 ግንቦት ዝተኻየደ ፈተነ ዕልዋ ብሰራዊትን ሓይልታት ጸጥታን ዲሞክራሲያዊት ሪፓብሊክ ኮንጎ ከም ዝበርዓነ ዝዝከር እዩ። ፕሬዚደንት ሩስያ ቭላድሚር ፑቲንን ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዩን ኣብ ከተማ ሴንት ፔተርስበርግ ኣብ ዘካየድዎ ርክብ፣ ሃገራቶም ጸጥታዊ ዝምድነአን ንምድንፋዕ ዘካየድዎ ንጥፈታት ከስፍሖ ተረዳዲኦም። ኣብቲ ርክብ ፕሬዚደንት ፑቲን ኣብ ዝሃቦ መግለጺ፣ ሃገሩ ምስ ቻይና ኣብ ሓበራዊ ረብሓ ዝተሰረተ ስትራቴጂካዊ ሽርክነት ከተደንፍዕ ድልውቲ ከም ዘላ ብምንጻር፣ ንተግባራውነቱ ብዕቱብ ከም ዝሰርሕ ኣረዲኦም። ፕሬዚደንት ፑቲን ብተወሳኺ፣ ሃገሩ ምስ ቻይና ብውሁድ ኣህጉራዊ ስርዓት ኣብ ምርግጋጽ እተካይዶ ጻዕሪ ከም እትሕይሎ ኣፍሊጡ። ሚኒስትር ዋንግ ዩ ብወገኑ፣ ቻይና ብኩሉ መድያዊ ሽርክነት ክልቲአን ሃገራት ከም እትሰርሕ ገሊጹ ኣሎ። ሚኒስትር ዋንግ ዩ ብ11 መስከረም ምስ ጸሓፊ ባይቶ ጸጥታ ሩስያ ሰርጌ ጌሹ ተራኺቡ ኣብ ምዕባል ዝምድናታት ከም እተዘራረበ ዝዝከር እዩ። ህዝባዊት ሪፓብሊክ ቻይናን ሩስያን ከም ኣካልቲ ኣብ መንጎአን ዘሎ ኩሉ መድያዊ ዝምድናታት ካብ 11 ክሳብ 16 መስከረም ዝቕጽል ገዚፍ ሓበራዊ ወተሃደራዊ ልምምድ ኣብ ከባቢ ሰላማዊ ውቅያኖስ የካይዳ ምህላውን ይፍለጥ። ኣሜሪካ ኣብ ሃገሩ ቅልውላው ንምፍጣር ተካይዶ ዘላ ተግባር ከተቋርጾ መንግስቲ ቬንዙዌላ ጸዊዑ። እቲ መንግስቲ ነዚ ጻውዒት ዘቕረበ ምምሕዳር ፕሬዚደንት ጆ ባይደን ምስ ፕሬዚደንታዊ ምርጫ ብዝተኣሳሰር ኣብ ልዕሊ ውሱናት ሰበ ስልጣን ሃገሩ ድሕሪ ዘጽደቖ ሓድሽ እገዳ እዩ። ሚኒስትሪ ጉዳያት ወጻኢ ቬንዙዌላ እቲ ኣሜሪካ ዝወሰደቶ በይናውን ዘይሕጋውን ስጉምቲ ንሃገራዊ ሕጋጋት ዝጥሕስ ምዃኑ ብምጥቃስ ብትሪ ኮኒንዎ ኣሎ። ቤት ጽሕፈት ግምጃ ኣሜሪካ ፕሬዚደንት ኒኮላስ ማዱሮ ኣብ ዝተዓወተሉ ምርጫ ምድንጋር ከም ዝነበረ ብምጥቃስ እዩ ኣብ ልዕሊ ሰበ ስልጣን መንግስቲ ቬንዙዌላ እገዳ ኣጽዲቑ ዘሎ። እቲ እገዳ ኣካል ናይቲ ኣሜሪካ ረብሓታታ ንምስማር ኣብ ውሽጣዊ ጉዳያት ካልኦት ሃገራት ክትገብሮ ዝጸንሐት ምትእትታው ምዃኑ መንግስቲ ቬንዙዌላ ወቒሱ ኣሎ። ኣሜሪካን መሻርክቲ ሃገራትን ብፍላይ ንጽላት ቁጠባ ቬንዙዌላ ዒላማ ዝገበረ ተደጋጋሚ እገዳታት ከጽንዓ ጸኒሐን እየን። መንግስቲ ሩስያ ብሰላማዊ ንጥፈታት ዝኸሰሶም ሽዱሽተ ዲፕሎማሰኛታት ብሪጣንያ ኣብ ሃገሩ ኣባሪሮም። እቶም ኣብ ከተማ ሞስኮ ዝመደበሮም ኣባላት ኤምባሲ ብሪጣንያ ምስቲ ብሪጣንያ ኣንጻር ሃገሩ ተካይዶ ፖለቲካዊ፣ ወተሃደራውን ጸጥታውን ዘመተ ዝተሓሓዘ ንጥፈታት ከካይዱ ከም ዝጸንሑ ሚኒስትሪ ጉዳያት ወጻኢ ሩስያ ገሊጾም። ይኹን እምበር እቲ ኣንጻር ህዝብን መንግስትን ሩስያ ዝዓለመ ተልእኾ ዕላምኡ ከይወቅዐ ከም ዝበርዓነ እቲ ሚኒስትር ኣነጺሮም። ብሪጣንያ ብዛዕባ እዚ ሩስያ ዝወሰደቶ ስጉምቲ ኣመልኪታ ዛጊት ዝኾነ ምላሽ ኣይሃበትን ዘላ። ካብ ቀንዲ መሻርክቲ ኣሜሪካ ዝኾነት ብሪጣንያ ንሩስያ ንምድራት ንዩክሬን ገዚፍ ወተሃደራዊ ደገፍ ካብ ዝገብራ ዘለዋ ሃገራት ምዕራብ ሓንቲ እያ። ህዝባዊት ሪፓብሊክ ቻይናን ቡልጋርያን ቁጠባውን ንግዳውን ሽርክነተን ንምስፋሕ ክሰርሓ ተሰማሚዐን። እቲ ስምምዕ ዝተበጽሐ ሰብ መዚ ክልቲአን ሃገራት ብምኽንያት መበል 75 ዓመት ምምስራት ዲፕሎማስያዊ ዝምድነአን ኣብ ከተማ ሶፊያ ቡልጋርያ ኣብ ዘካየድዎ ርክብ እዩ። ክልቲአን ሃገራት ኣብ ጽላት ሕርሻ፣ ቴክኖሎጂ፣ ሓበሬታን መራኸቢታትን ከምኡውን መጓዓዝያን ሰብ ዝሰርሖ ኣእምሮን ምትሕብባርን ከም ዘደንፍዓ ገሊጸን ኣለዋ። ከም ኣካል ትሰምዕ ህዝባዊት ሪፓብሊክ ቻይና ኣብ ቡልጋርያ እትገብሮ መጠን ወፍሪ ብዓይነትን መጠንን ከተዕብዮ ምዃና እውን ሓቢራ ኣላ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ኣብ ንኡስ ዞባ ተሰነይ ብመስኖን ክረምታዊ ዝናብን ዝለምዕ ሕርሻታት ኣብ ጽቡቕ ደረጃ ከም ዝርከብ ተሓቢሮም። ኣብ ማእከል ጥዕና ማይ ኣድከሞም ክንክን ቅድሚ ሕርሲ ብ6 ሚእታዊት፣ ክታበት ህጻናት ድማ ብ2 ሚእታዊት ዓብዮም። ቢንያም ግርማይ ኣብ ካናዳ ኣብ ዝተኻየደ ውድድር ግራን ፕሪ ኩቤካ ካልኣይ ብምውጻእ ዓቢ ዓወት ኣመዝጊቦም። ሩስያ ከም ኣካል እቲ ወተሃደራዊ ዓቕማ ንምንፋዕ ተካይዶ ዘላ ንጥፈታት ፈተነ ክሩዝ ሚሳይል ኣካይዳ። ጀርመንን ሊትዌንያን ኣብ ምምዕባል ጽላት ምክልኻል ዘተኮረ ስምምዓት ከቲመን። ጀርመን ተኽተኾ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።